ኣብዚ ከምዚ ዓይነት ታሪኻዊ ቦታ ኮይንካ ምውሳን ምስ ኩሎም ናይ ተጋሩ ብሔራዊ መንነትን ክብርን ዝተኣሳሰረ ስለዚ ትርጉም ዓብይ እዩ ኣብዚ ኮይንና ንውስን ዘለና ሓሲብና ኢና ወሲና ኣብዚ ኮይንና ክንውስን እንታይ ኢና ወሲና እዩ ቀፂሉ ዝመጽእ ዝወሰናዮ ግልጽ እዩ መኸተና ንሰላምን ሕጋዊ መፍትሕን ካብ ሕጋውን ሰላማውን መፍትሒ ንላዕልን ዝመጽውን ወይ ከፈተኽ መኸተና ክቕጽል እዩ ተሓደ ውሳነ መኸተና ክቕጽል እዩ መኸተና ሉዓላውነት ብምኽባር ክረጋገጽ እዩ መኸተና ሓድነት ህዝቢ ትግራይን ሰራዊትን ብዘጠናኽር መንገዲ ክንቅጽለሉ ኢና እዩ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከዓ ክንከድ ኢና ስለዚ ውሳነና ሕግን ስርዓትን እውን ክነኽብር ምዃንና እዩ ዝገልጽ መሰልካ ክኽበረልካ መጀመርያ ሕግን ስርዓትን ፈሊጥካ ብሕግን ስርዓትን ክትምራሕ ኣለካ ኣኽሱም ናይ ሕግን ስርዓትን መሰረትና ስለዝኾነ ኣብዚ ኮይንና ደጊምና ንረጋግጽ ዘለና ማለት እዩ ናብ ከባቢና ዘለዉ ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና ጆኖሳይድ ንዝቐጽል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ ፍጹም ዳግም ከምዚ ዓይነት ነገር ኣብ ትግራይ ክፍጠር የብሉን ትግራይን ሰራዊትን ብዘጠናኽር መንገዲ ክንቅጽለሉ ኢና እዩ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከዓ ክንከድ ኢና ስለዚ ውሳነና ሕግን ስርዓትን እውን ክነኽብር ምዃንና እዩ ዝገልጽ ሕዚ ውግእ እንተተጀሚሩ ንሻዕብያ ከም ጥቕሚ ሕዚ ፍርቂ ርእሱ ጥራሕ ክንላጥዮ ዘይኮነስ ሙሉእ ርእሱ ክንላጥዮ ኢና ክብል ጀነራል ዮሃንስ ገብረ መስቀል ተዛሪቡሎ ኣብዚ ሓሳብ እዚ ዘለኩም ይተቐምጡ አስመራ ደውዬ ነበር የነገሩኝ ነገር አለ ሰሞኑ የምትጠብቁት ነገር አለ ምናልባት አይ ነው ምስጢር ያወጡ ምስጢር ከባድ ነው በቀላሉ ያወጣ ግን የአብይ አህመድን ጉድ የሚዘረግፍ አንድ ነገር ግን ይዞ እንደሚመጡ እኔ እጠብቃለሁ ሰሞኑ እጠብቃለሁ የተወሰነ ሂንት ስላገኘው ማለት ነው የሰውየውን ስብዕና የሰውየውን ቅጥፈት የሰውየውን ውሸት ወኔት ካምሱ የትግራይ ጉዳይ ያነሳቸው ጉዳይ ኤርትራን ስም አንስቶ ትግራይ ላይ ስለ ትግራይ ላይ ጉዳይ አንድ ነገር ይዞ እንደሚመጡ እኔ ገምታለሁ አሁንም ዝም ብሎ አይ ይቅርብን ካላለው በስተቀር ይሄን ትግራይ አግኝቻለሁ ዛሬ ደውዬ ነበር መረጃው መንገር አለብኝ ብዬ ነው እና በፍጹም አይደለም ኢትዮጵያ ውስጥ ዳይቨርት የሚደረግ ነገር የለም ልማት ነው ያለው ኢትዮጵያ ውስጥ አቃፊ መንግስት ነው ያለው ምንም ዳይቨርት የሚደረግ አጀንዳ የለም የህዝብ መንግስት ነው ያለው ለህዝብ ይሰራ መንግስት ነው ያለው ውጤት እያመጣ ያለ መንግስት ነው ያለው በብዙ አፍሪካ ወንድሞቻችን የሚቀናበት መንግስት ነው ያለው ሚሊዮን % እርግጠኛ ነኝ ኢትዮጵያ ተዘግታ አትኖርም ማንንም ፈለገም አልፈለገም አትኖርም እና አንደኛው ችግር ትርክት ነው ማይገባቸውን ህግ ማይፈቅድላቸውን እንደዚህ ማያደርግላቸውን ጠየቁ የትኛው ህግ ከወሰደው በኋላ ነው የጠየቅነው ትርክቱ መፈተሽ ያስፈልጋል ሁለተኛው ኢትዮጵያ ካደገች ብሎ የሚሰሙ ሰዎች ደግሞ አሉ አገራት ኢትዮጵያ ኦሬዲ ትልቅ ናት እኮ የት ነው የምታድገው በአፍሪካ ሁለተኛው ትልቁ ፖፑሌሽን እኮ ናት በዓለም እኮ 10ኛዋ ናት ትልቅ ናት በነገራችን ላይ በየአመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች በየአመቱ አንዳንድ ኤርትራ ትጨምራለች በየአመቱ ይሄ ጽፎ ነው የመጣው ይሄን ጽፎ በነገራችን ላይ የሚለው እንዲሁ እንዳጋጣሚ መጣለት አይደል ጽፎ ሪዲኩል ለማድረግ እኛ ግዙፍ ነን እኛ እኮ ዝሆን ባለ ጎባ የተናገረው ነው
ባሌ ጎባ አይ ቲንክ 100 ምናምን ሚሊዮን ህዝብ የ3 ሚሊዮን እርዳታ ፈልገ ነበር እኔና እሱ ስንደመር ምን ካፈል አሰብ ይሆናል ይያልክ ቡና ቁርስ ስታቀርብ የነበረው በየአመቱ የሚወለድ 3 ሚሊዮን ላይ ነበር አይደል እንዴ በየአመቱ መውለድ የምትችለው ዝም ብላ ትወልድም እንዴ ለምን የቡና ቁርስ ታቀብላለህ 3 ሚሊዮን ብለ ያ ግን ዳገር ጠቅላይ ሚኒስትር አብይ አህመድ ብዛባ አብ ኤርትራ ፓርቲ የሌለበት ሀገር ምርጫ የሌለበት ሀገር ህገ መንግስት የሌለበት ሀገር ወጣት የሌለበት ሀገር ተስፋ የሌለበት ሀገር ተለጥፎ ለኢትዮጵያ ተስፋ ሊያመጣ የሚችል ሰው የለም። ከማን ነው የሚማረው? የእነሱን ዲሞክራሲ እንዳይ መንግስት አይታወቅ፣ ካቢኔ አይታወቅ፣ ፓርቲ አይታወቅ። የለን ኢሉ ተዛረቦም ዘረባታትን ባር ሰሚዕኹም ሞይኹም ነዚ ዘረባ እዚ አነ ከም ሓደ ደላይ ፍትሒ ሐቅ እንዲሞ ኢለስ ምንም ክውስኸሉ ዝደልዮ ነገር የብለይን የግዳ መሊሰ ፖለቲካ ከም ዝርድኦ ሰብ እንታይ ለማሐተትኩ አብ ኤርትራ ፓርላማ የለን ምርጫ የለን ዲሞክራሲ የለን ኢሉ ነዘን ሰለስተ ነገር ተዛሪቡሎ ዘን ሰለስተ ነገር ዚእን አብ ኤርትራ የለንም አብ ኢትዮጵያ በምህላው ሰባት በስማዕምና በሉ ዘሐርዱ ለሀገር ኮይናላ አብ ኢትዮጵያ ፓርላማ ዲሞክራሲ ምርጫ ስለዘሎ ህዝብ ሰላም ክነብር ክኢሉ ዶ ካብ ኩናት ከዕርፉ ክኢሎም ዶ 7 ዓመት ገይሮም አለው ካብ ኩናት ስለዚህ እዚ ከምዝ አይነት ሕልወሳ ንዓይ ከታለለና ይክእልን እዩ ብፍላይካ አብ ኤርትራ መንእሰይ የለን ድማ ኢሉ እወ መንእሰይ የለን ናብነት አነ ብረተይ ገዲፈ ዝወጻኹ ንውልቀይ ይወጺ ፍቅረ ሀገር ስለዚህ ነበርና ይኮን ወጪ ፍቅረ ሀገር ተዝህሎኒ ናይ በሐቂ እዛ ሀገር እዚኣ ወራሲ አነ ተካይ አነ ተዝብል አተሐሳስብ አይከሙ ተዝሆውን ነሩ እንታይ መኾንኩ አብአ ኮይነ ዋጋ ከፊለ ለውጥ ከምጽእ ምጽዓርኩ ምክንያቱ አብ ከባቢና አብ ኢትዮጵያ መናአስያት ለውጥ አምጽዮም አብ ሱዳን መናአስያው ጽዮን ለውጥ አምጽዮም አብ ማዳጋስካር አብ ዝቀረባ ጊዜ መናአስያት ለውጥ አምጽዮም ኤርትራው ለውጥ ከምጽ ዘይካአለሉ ምክንያት እንታይ አብ ክንደ አብ ሀገሩ ኮፊሉ ለውጥ ምምጻ ናብ ደገ ኸይዱ ንኽነብር ንምንታይ ዝመርጽ ዘሎ እንተልካ ናትናው እንደኽመት እዩ አብ ሀገርና ሰነፍ ዝኾነ ወይ ካና ዓና ዘይሰማማዕ ስርዓት አሎ ኢልካ ክትካታ ንቡር እዩ አብይ አህመድ ተዛረበ ግን ቁኑዕ ኢልካ ምዝራብ ፖለቲካ አይረዳአካን አብ ኤርትራ የለን ዝብሎ አብ ኢትዮጵያ በምህላው ሕገ መንግስት ዘይብላ ሀገር ኢሩዋ ንኤርትራ ሕገ መንግስት ዘለዋ ኢትዮጵያ ግን ተጋሩ ጆኖሳይድ ፈጽማትሎም ያ ስለዚህ ክንስሕቶ የብልናን እዚ ፖለቲካ ከረዳአኩም ይግባእ ክብለኩም ደሊ ለዚ ክነግረካ ለኣብነት ብዙሕ ሰብ ላይ ይፈልጦ ሕላውነት በዓሰብ ወደብ ማነ በጅቡቲ ወደብ ከእትየን ዘይደለ ልዕሊ 4 ተስሓብቲ مخاين كونتينر لصعنا ناي نويحن ماخلاين رحقت مسائل لصعنا خالقتون دروناتون تفلالو وارفير لصعنا ببربره ودب كاتخل تتحجز ولا ابيح 4 تسحبت مخاين حلف 3 سمعت تتحجز ولا ماشي او قطروا علينا ودب 5 ليدلو قند مهنيتاي حدا تخفلت ناي ودب تعمي سل الوزحي خلاي مستراونته لمحلاي دي نير يدوم تتحجون so every ناي ابي احمد من قسقاس ناي بحر دار دي خاطر ناي ጎንደር دي خاطر ناي ادما دي خاطر ناي بيشوف ناي ديساوا زلو بمولو ناي عفر يفلت منم لحفا ነገርስ የለኝ ቆሙ መስለም ኸዲ ህዝብ ተቀይሩ ይትኮናታት ግብጽ ኤርትራ ከም ተሐግዛ አረጋግጻ ኤርትራን ግብጽ ማይቀይህ ባህሪ በሐባር ከሰርሃ ምኻነን ፕሬዝዳንት ግብጽ አብዱልፈታህ አልሲሲ ፕሬዝዳንት ኢሳያስ አፈወርቂ ከም ገለጸሉ ተሐቢሩ بريدانتي سافركي لو من أبو قبسي ممرحهم ذكري السيد الرئيس عبد الفتاح السيسي رئيس دولة مصر العربية وأهنئك بتنظيم هذه القمة لجوار السودان وكما طرحنا في أكثر من مناسبة لتصورنا ودعمنا لهذه المبادرة نعتبر هذه تكون فرصة سانحة للسودانيين والشعب السوداني بمؤازرة جيرانه لإيجاد مخرج من هذا المستنقع اللي داخل فيها دون أي مبرر. انتهى جرم الله مشيل كلام مغنى. قدمي خلت سومنات جميرو.
ቅድሚ ክልተ ሰሙን ድሕሪት ክልተ ሰሙን አሜሪካውያንን ቱርካውያንን ወታደራት ናይ አየር መንገድ ናይ አየር ኃይል አየር ስልጠና ትሬኒንግ ይወም ነይሮም ናይ አብይ አሕመድ አብረርት ማለት እዩ ወታደራዊ ስልጠና ገለ ይወም ነይሮም ቶም ናይ ቱርኪ አው ድሮን ናይ ቱርኪ ድሮን ትሬኒንግ ይወም ነይሮም ዝሓለፈ ቅድሚ ሶሙን እንደገና ናይ ቻይና ናይ ዩናይትድ አረብ ኤምሬትን ህዝቡን ናይ ቱርክን መጠነ ሰፊሕ ናይ ድሮን ስልጠና ትሬኒንግን ከምኡውን ናይ ድሮን ስቴሽን መእዘዚ ጣብያታት ኣብ ጎንደር ኣብ ባህር ዳር ኣብ ሰመራን ኣብ ቡሬን ዑደት ይገብሩ ነይሮም ንምትካል ማለት ተኺሎም እዮም መቆጣጠር ማእከል ማለት ሶ ንሳ ንምራቅ እዮም ሬድዋንን ጌታቸውን ላብ ቡሬ ከይዶም ጥያ ንምራይ ማለት ንምዕዛብ ዝተገበረ ኩሉ ስልጠናታት ማለት ነው ከም ታርጌት ተቀሚጥዎ ዘሎ ናይ አብይ አሕመድ ኃይለ አየር ወላቲ መከላከያ ናይ ሰራዊት ኤርትራ ላዕሎት ወታደራዊ አዘዝትን ናይ ትግራይ ላዕሎት ወታደራዊ አዘዝትን ምትቃይ ብድሮ ሲያ ናይ መጀመሪያ ታርጌት ገይርዋ ነይሩ كبرت تخاتلتي إذا مدلوا فاتكم وخمتخون أي أرد نمو زي channel كا سبسكرايب نا لايك نا قبركم ما برهات عنكم لكم يدلين تسلسلنا يقول لك نعكم من يلكم سلام